ቡን ኣብ ዓለምና ካብቶም ኣዝዮም ዝፍተው መስተታት ሓደ እዩ። ከምኡ እውን ንብዙሓት ካባና መጀመሪ መዓልትና እኳ እንተኾነ ኣካላትና ግን ኣኺሉኒ ዝብለሉ ንጹር መልእኽትታት ኣለዎ። መብዛሕትኤና ነዞም ምልክታት ከም ተራ ድኻም ወይ ጭንቀት ንቆጽሮም ንኸውን። ግናኸ ምውሳኽ ህርመት ልቢ፣ ምዝባዕ ከብዲ ወይ ምስኣን ድቃስ ኣካላትኩም ዝጭርሐሉ መንገዲ ክኸውን ይኽእል እዩ። ስለዚ ኣብ ናይ ሎሚ ትምህርትና ንቡን ሕጅግ ተቋርፅዎ ከም ዘለኩም ዘርእዩ 9 ዓበይቲ ምልክታትን ስለምንታይ ከም ዝኾኑን ብዝርዝር ክንሪኦም ኢና። እዚ ቪድዮ እዚ ንቡን ሓዋር ምቁራጽ ዘይኮነስ እቲ ጉድኣት ሱር ከይሰደደ ከሎ ድምፂ ኣካላትኩም ብዛዕባ ምስማዕ እዩ። ብጽሞና እንተተኸታተልኩምኒ ብዘይ ምንም ስግኣትን ጎናዊ ሳዕቤንን ቡን ጥዕናኩም ብዝስማማዕ መንገዲ ከመይ ጌርኩም ክትጥቀሙ ከም ትኽእሉ ዝሕግዙ ኣገደስቲ ሓበሬታታት ትረኽቡ ኢኹም። ኩሉ ግዜ ንጥዕናኩም ቀዳምነት እትህቡ ሕያዋይ ልቢ እንተሃሊኩም ነቲ ቪድዮ ላይክ ብምግባር ጀምሩ። ምክንያቱ ናትኩም ላይክ እዚ ትምህርቲ እዚ ናብ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዘለዎ እዩ። ነዚ ቻናል ሓድሽ እንትኾንኩም ድማ ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ሒደት ኣስተውዕልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ቤተሰብና ኹኑ። ብነቕርቦም ናይ ጥዕና ትምህርትታት ናትኩምን ናይ ስድራ ቤትኩም ጥዕና ሓለዉ። ቡን መብዛሕትኡ ግዜ ልክዕ ከም ማይ ምንም ጉድኣት ከም ዘይብሉ ናይ መዓልታዊ ልማድ ተገይሩ ይውሰድ። ብሚልዮናት ዝቁፀሩ ሰባት ብዘይ ምንም ጉሉፅ ፀገም ስለ ዝሰትይዎ ንዝኾነ ሰብ ብዝኾነ ዓቐንን ብዝኾነ ግዜን ድሕነቱ ዝተሓለወ ይመስለና። ካብ ሕክምናዊ መዳይ ክረአ ከሎ ግን ቡን ሓያል መላዓዓሊ ስቲሙላንት እዩ። ንሓንጎል፣ ንስርዓተ ነርቭ፣ ንሆርሞን ጭንቀት፣ ንምሕቃቕ ምግቢ፣ ንመጠን ሽኮር ደም፣ ንህርመት ልቢ ብቐጥታ ይትንክፎ። ኣካላትና ጥዑይን ሓያልን ኣብ ዝኾነሉ ግዜ ቡን ሓይሊ ከም ዝህበና ይስምዐና። ኣካላትና ድሮ ብጭንቀት ተወጢሮ ኣብ ዘለውሉ ግዜ ግን ቡን ተወሳኺ ጾር ይኾኑ። ከበድቲ ፀገማት ከይመፁ ኣካላትና ናይ መጠንቀቕታት ምልክታት ይህብ እዩ። እቲ ዓብይ ፀገም ግን ቡን ምስታይ ኣዝዩ ኣገዳሲ ስለ ዝመስለና ብዙሓት ሰባት ነዞም ምልክታት ሸለል ምባሎም እዩ። ናይ ዘመንና ናብራ ድሮ ንስርዓተ ነርቭና ካብ መጠን ንላዕሊ ከነቃቕሖ ገይርዎ እዩ። ስር ዝሰደደ ጭንቀት፣ ድኹም ድቃስ፣ ዘይስሩዕ ኣመጋግባ፣ ሕፅረት ማይ፣ ሕፅረት ኣልማዕቲ ምግብታት፣ ስምዒታዊ ፀቕጥታትን ኣካላትና ኣብ ናይ ድንገተኛ ሓደጋ ድልውነት ክጸንሕ ገይርዎም እዩ። ቡን ድማ ኣካላትና ንሓደጋ ምላሽ ንምሃብ ዝጥቀመሎም ተመሳሰልቲ ናይ ጭንቀት መንገድታት ይቕስቅስ። እዚ ቅስቃሴ እዚ መዓልታውን ካብ መጠን ንላዕሊ ኣብ ዝኾነሉ ግዜ ምልክታት ከርእዩ ይጅምሩ። እዞም ምልክታት እዚኦም መብዛሕትኡ ግዜ ከም ሕማም ጭንቀት፣ ከም እርጋን፣ ከም ድኹም ምሕቃቕ ምግቢ ተገይሮም ብጌጋ ክውሰዱ ይኽእሉ እዮም። ከም ሓቂ ግን ኣካላትና ካፌን ናይ ምፅዋር ዓቕሙ ተፀንቂቑ ኣሎ። ቡን ብድንገት ሕማቕ ኣይከውንን። የግዳስ ናይ ኣካላትኩም ናይ ምፅዋር ዓቕሚ እዩ ዝልውጦ። ቡን ምቁራጽ ወይ ምቕናስ ከም ዘለኩም ዘመልክቱ ምልክታት ክንርኢ ከለና ካብቶም ኣዝዮም ንጹር ዝኾኑ ናይ መጠንቀታት ምልክታት ሓደ ቀጻሊ ዝኾነ ናይ ጭንቀት ወይ ናይ ምርባሽ ስምዒት እዩ። ብፍላይ ቡን ምስ ሰተኹም ድሕሪኡ ካፌን ሆርሞን ኣድሬናልን ኮርቲሶልን ከመንጩ ይገብር። ስምዒታዊ ናይ ኣካል ስርዓት ዘለዎም ሰባት ኣብዚ ኩነታት እዚ ናብ ዝተሓላለኸ ሓሳባት ምስኣን ዕረፍቲ፣ ምንቅጥቃጥ ወይ ናይ ውሽጣዊ ፀቕጢ ስምዒት የምርሕ። ቡን ብትኹረት ካብ ምስራሕ ሓሊፉ ኣብ ዘለኹምሉ ዝስማዓኩም እንተኾይኑ ስርዓተ ነርቭኹም ጾር በዚሕኒ ዝብል ምልክት ይህበኩም ኣሎ ማለት እዩ። ካልእ ኣገዳሲ ምልክት ምውሳኽ ወይ ምዝባዕ ህርመት ልቢ እዩ። ቡን ንህርመት ልቢ ኣብ ውሽጢ ልቢ ዘሎ ኤሌክትሪካዊ ምንቅስቓስ ይውስኽ። ምንም እኳ እዚ ንብዙሓት ሰባት ጉድኣት እንተዘይብሉ ኣብ ኣካላትና ናይ ንጥረ ነገራት ኤሌክትሮላይትስ ምዝባዕ ጭንቀት ወይ ስምዒታውነት ዘለዎም ሰባት ህርመት ልቦም ክዘልል፣ ክሃርም ወይ ኣብ ደረቶም ዘይጥዑም ስምዒት ክስምዖም ይኽእል እዩ። እዞም ምልክታት እዚኦም ብፍጹም ሸለል ክበሃሉ የብሎምን። ከም ቃጸሎ ጨጎራ፣ ዕግርግር ምባል፣ ከብዲ ምንፋሕ ወይ ዘይስሩዕ ስርዓተ ቀልቀል ዘለዎም ስር ዝሰደደ ናይ ምሕቃቕ ምግቢ ፀገማት ሓያላት ናይ መጠንቀቕታታት ምልክታት እዮም። ቡን ንኣሲድ ጨጎራ ይውስኽ፣ ከምኡ እውን ምንቅስቓስ መዓናጡ የቃላጥፍ። መንደቕ ጨጎራ ክቕጣዕ ወይ ክዳኸም ከሎ ቡን ንምሕቃቕ ምግቢ ካብ ምሕጋዝ ሓሊፉ ነቲ ነድሪ የጋድዶ። ከምኡ እውን ናይ ድቃስ ፀገማት ካብቶም ዝሓለፉ ምልክታት ሓደ እዩ። ብቐሊሉ ድቃስ ወሲድኩም ግናኸ ክትስኡ ከለኹም ድኻም ዝስማዓኩም፣ ዕረፍቲ ዝኸልኣኩም ወይ ኣዝዩ ንግሆ እትትስኡ እንተኾይንኩም ካፌን ኣብቲ ዓሚቕ ድቃስ ወይ ድማ ዲፕ ስሊፕ ጣልቃ ይኣቱ ኣሎ ማለት እዩ። ካፌን ሓንጎል ንኽድቅስ ምልክት ዝህቡ
ኣዶኒስን ዝተባሃለ ንጥረ ነገር ይዓግት። እዚ ዝኸውን ድማ እቲ ናይ ቡን ናይ ንቕሓት ስምዒት ድሕሪ ምሕላፍ ካብ ብዙሕ ሰዓታት ጸኒሑ እውን ከይተረፈ እዩ። ቡን እናሰተኹም እውን ዝሰለለ ድኻም ምስምዑ ካልእ ናይ መጠንቀታ ምልክት እዩ። ቡን ሓይሊ ምሃቡ የቋርጽ። ነቲ ድኻም ንምሕባእ ጥራይ ዘገልግል እንተኾይኑ እቲ ናይ ጭንቀት ሆርሞን መፍረዪ ስርዓት ካብ ዓቕሙ ንላዕሊ ይውጠር ኣሎ። እዚ ድማ ንድንገተኛ ናይ ሓይሊ ምውራድ ንሱስ ናይ ኣካላትና መከላኸሊ ዓቕሚ ምድኻም የቃልዕ። ቡን ድሕሪ ምስታይ ወይ ቡን ከይሰተኹም ክትተርፉ ከለኹም ብተደጋጋሚ ዝኽሰት ሕማም ርእሲ፣ ናይ ካፌን ጽግዕተኝነት፣ ናይ ደም ሱራት ዘይምርጋእ የርእዩ። ኣብ ግዜ ከይዲ እዚ ልማድ እዚ ንስርዓተ ነርቭ ስምዒታውነት የጋድም። ከም ቅድሚ ወርሓዊ ጽግያ ዝመፁ ከበድቲ ሕማማት፣ ዘይስሩዕ ዑደት፣ ድንገተኛ ናይ ሙቐት ስምዒት ወይ ምውሳኽ ናይ ጭንቀት ስምዒት ዘለዎም ናይ ሆርሞን ምዝባዕ ምልክታት ብካፌን ክጋደዱ ይኽእሉ እዮም። ቡን ብፍላይ ኣብ ደቂ ኣንስትዮ ኣብ ናይ ኮርቲሶልን ኢስትሮጅንን ሆርሞን መስርሕ ተጽዕኖ ይሕድር። ከምኡ እውን ምንቅጥቃጥ ኣእዳው፣ ምስሓብ ጨዋዳታት ወይ ምድንዛዝ ስርዓተ ነርቭ ካብ መጠን ንላዕሊ ምንቕቕሑ ከም ማግኒዥየም ዝኣመሰሉ ኣገደስቲ ንጥረ ነገራት ምጽንቀቖምን ከመልክት ይኽእል። እዞም ምልክታት ስለምንታይ ይኽሰቱ? ካፌን ዝሰርሕ ንሓንጎል ንኽዕርፍ ዝነግር ኣዶኒስን ዝተባሃለ ሞለኪል ብምዕጋት እዩ። እዚ ድማ ኣካላትና ዕረፍቲ ኣብ ዘድልየሉ ግዜ እኳ ከይተረፈ ብግዲ ክነቅሕ ይገብሮ። ብተመሳሳሊ ግዜ ካፌን ኣድሬናልን ብምውሳኽ ህርመት ልብን ጸቕጢ ደምን ሽኮርን ምልቃቕን ይውስኽ። ጉቡዕ ዕረፍቲ ከይሃለወ ተደጋጋሚ ምልዕዓል ንስርዓተ ነርቭ የዳኽሞ፣ መጠን ሽኮር ደም የዛብዕ፣ መዓድናት ድማ የውፅእ። ከምኡ እውን ናይ ጽሬት ድቃስ የዳኽም። ኣብ ግዜ ከይዲ ኣካላትና ጭንቀት ናይ ምቁጻር ዓቕሙ የጥፍኦ። በዚ ምኽንያት ድማ ቡን ሓጋዚ መስርሕ ካብ ምዃን ተሪፉ መበገሲ ጸገም ይኸውን። እዞም ምልክታት እንተስተውዒልኩም እንታይ ክትገብሩ ኣለኩም? ካብቲ ንቡን ዘለኩም ጽግዕተኝነት ዝተልዓለ ብድንገት ምቁራጽ ንሕማም ርእስን ድኻምን ከቃልዕ ይኽእል እዩ። ነቲ መጠን ቀስ ብቐስ ምቕናስ ኣዝዩ ውሕስ እዩ። ነቲ መጠን ብምቕናስ ቅልል ዝበሉ ቡን ብምስታይ ወይ ቡን እትሰትዩሉ ሰዓት ናብ ንጉሆ ብምምጽእ ምልክታት ምቕላል ይከኣል። ንጊዜኡ ኣብ ክንዲ ቡን ማይ፣ ናይ ኣትክልቲ ሻሂ ወይ ቀለልቲ ምንቅስቓሳት ምግባር ስርዓተ ነርቭ በዓሉ ንኽስተኻኸል ዕድል ይህቦ። ድቃስ፣ ምስታይ ማይ፣ ምቕራብ መዓድናትን ስሩዕ ኣመጋግባን ምድጋፍ ካፌንን ናይ ምጽዋር ዓቕምና ኣብ ግዜ ከይዲ የመሓይሾ። ገለ ሰባት ድሕሪ ምጽናሕ ቡን ዳግማይ ክላመዱ ይኽእሉ፣ ካልኦት ድማ ክስማዕምዖም ይኽእል። ክልቲኦም ውጽኢታት ተፈጥሮኣውያን እዮም። ኣብ ኣጠቓቕማ ቡን መን እዩ ፍሉይ ጥንቃቐ ክገብር ዘለዎ? ሕማም ጭንቀት፣ ምዝባዕ ህርመት ልቢ፣ ቃጸሎ ጨጎራ፣ ቁስሊ፣ ምዝባዕ ድቃስ፣ ምዝባዕ ሆርሞን ዘለዎም ሰባት፣ ነፍሰ ጡር ኣዴታት ወይ ልዑል ናይ ጭንቀት ደረጃ ዘለዎም ሰባት ቡን ብጥንቃቐ ክጥቀሙ ወይ ከወግድዎ ይግባእ። ንቡን ስምዒታዊ ምዃን ድኽመት ዘይኮነስ ናይ ኣካላትና ባዮሎጂያዊ ምልክት እዩ። ባህላውያን ማሕበረሰባት መላዓዓሊ መስተታት ብምቁጻርን ንስርዓትን እምበር ከም ሎሚ ብዘይ ምቁራጽ ኣይጥቀሙሉን ነይሮም። ዘመናዊ ምርምር እውን ረብሓታት ካፌን ከም ዓቐኑን ከም ኩነታቱን ከም ዝውሰን የረጋግጽን። ጥንታዊ ጥበብን ዘመናዊ ሳይንስን ኣብ ሓደ ነገር ይስማዕምዑ። ንሱ ድማ ብዘይ ዕረፍቲ ዝግበሩ ምንቕቓሕ ናብ ሚዛን ምስሓት የምርሕ። ቡን ጸላኢኹም ኣይኮነን፣ ግናኸ መፍትሒ እውን ማለት ኣይኮነን። ቡን ንጹር ሓንጎል ካብ ምሃብ ሓሊፉ ናብ ሕማም ምልክት ክፈጥር ክጅምር ከሎ ኣካላትኩም ዕረፍቲ፣ ክንክን፣ ምርጋእን ይሓትታሎ እምበር ተወሳኺ መላዕሊ ኣይኮነን። ምልክታት ቀዲምካ ምስማዕ ናይ ነዊሕ ግዜ ጉድኣት ይከላኸል። ገደብካ ምኽባር ስዕረት ዘይኮነ ብልሒ ዝመልኦ ንርእስኻ ናይ ምኽባር ጥበብ እዩ። ቡን ደጋፊ ካብ ምዃን ተሪፉ ጾር ከም ዝኾነ እንተተሰሚዕኩም ንውሕድ ግዜ ደው በሉ። ኣካላትኩም ድማ ንኽሓዊ ዕድል ሃብዎ። ጥዕና ካብ ኩሉ ንላዕሊ ቀዳምነት ክወሃብ ዘለዎ ክቡር ሃብቲ እዩ። ቡን መቐረት መዓልታዊ ህይወትኩም ክኸውን ይኽእል እዩ። ግናኸ ንኣካላትና ጾርን ጸቕጥን ክኾነ ከሎ ደው ኢልና ድምፂ ኣካላትና ምስማዕ ናይ ብልሒ ምልክት እዩ። ነዞም ዝተጠቐሱ 9 ምልክታት ብምስትውዓል ንጥዕናኹም ዝስማዕማዕ ውሳነ ክትወስዱ ነተባብዐኩም። ጥዕናኹም ኣብ ኢድኩም እዩ። ስለዚ ብጥንቃቐ ሓልውዎ። እዚ ትሕዝቶ ጠቓሚ ኮይኑ እንተረኺብኩምዎ ንትፈትዎም ሰባት ሼር ብምግባር ጥዕንኦም ክሕልዎ ሓግዝዎም። ካልእ ተመሳሳሊ ናይ ጥዕና ትምህርትታት ንኽትረኽቡ ድማ ሰብስክራይብ ምግባር ኣይትረስዑ። ጥዑይ ህይወት ይሃብኩም።